ሓወይ ንምዝንጋዕ ምስ ኣዕሩኽቱ ናብ ኣፍሪቃ ይመጽእ ስለ ዝነበረ፣ ምድላዋተይ ኣጻፊፈ እየ ክጽበዮም ቀንየ። ኣብታ በጺሕና ዝበሉኒ መዓልቲ ኸኣ ኤርፖርት ከይደ ተቐቢለ፣ ናብቲ ዝሓዝኩሎም ጌስት ሃውስ ወሰድክዎም። ምስ ሰለስተ የዕሩኽቱ እዩ መጺኡ ነይሩ። ምስ ሰለስቲኦም ከኣ በብሓደ ኣላልዩኒ። እቲ ሓደ ካብኣቶም ቁሩብ ፍልይ ዝበለ እዩ ነይሩ። ኣጣምትኡ ቁሩብ ትርር ዝበለ ስለ ዝኾነ፣ ደፊርካ ክትጥምቶን ክትዛረቦን ኣይዕድምን። ከም ገለ ገዲፈዮም እንተ ወጽኤ፣ ብዕላልን ሰሓቕን ክመርሖም ይጸንሕ እሞ፣ ኣነ እንተው እንተ ኢለ ኸኣ፣ ከምዛ ክስሕቕ ዘይጸንሐ ገጹ እስር የብል። ብተደጋጋሚ ከምዚ ምስ ረኣኹሉ ኸኣ፣ ንዓይ ዶ ጸሊኡኒ ይኸውን ወይስ ጽቡቕ ገይሩ ስለ ዘይፈለጠኒ እዩ ኣሰኪፈዮ ኢለ ንነብሰይ ይሓታ። መወዳእትኡ ግን ንሓወይ ካብኣቶም ፍልይ ኣቢለ፣ ኣንታ ማቲ ሓወይ፣ እዚ ናታን ዓርክኻስ እንታይ እዩ ኣነ ክመጽእ ክመጽእ ዝጽወግ ዘሎ? ጸሊኡኒ ድዩ ተሰኪፍኒ ብምባል ሓተትክዎ። ሓወይ ዓውዓው ጸወታ ይፈቱ እዩ። ምስኡ ኸኣ ቁሩብ ዋዒላቶ። መታን ከይሰምዑና ቀስ ኢልካ ንገረኒ ኢለዮ ክንሰይ ዓው ኢሉ እዩ መሊስለይ። መን ናታን? ናታን እዚ ናታን ብምባል ምስ ኣፈድሓኒ እናተሰከፍኩ ርእሰይ ነቕኒቐ እወ ኢለዮ። ዓው ኢሉ ድሕሪ ምስሓቕ ከኣ እቲ ዝበልክዎ ደገመሎም። ኩላቶም ከኣ ብሓንሳብ ሰሓቑ። ሓወይ ሽዑ ናባይ ጥምት ኣቢሉ፣ "ሌባ እዩ እዚ መደናገሪ፣ ልብኺ ሓሊኺ ጥራይ ሽጣርኡ ኣምክንያ ዝፈክር" ብምባል መለሰለይ። ናብ ናታን ብምጥማት እውን፣ "ተጋጣጢምና ኣለና፣ ገበታ ዓርከይ፣ በዓል ኣመል" ብምባል ፍሽኽ በለ እሞ፣ ኩላቶም ተጠማሚቶም ሰሓቑ። ወላ እኳ እንታይ ይብሉ ከም ዘለዉ እንተተረዳኣኒ፣ ንዘረብኦም ግዲ ከይሃብኩ ግን ዝሓዝክዎ ስራሕ ቀጸልኩ። ኣፍሊሐ ዝወዳእክዎ ቡን ኣለዓዒለ፣ "በሉ ንዑ ንደረር" ብምባል ሒዘዮም ናብ መኣዲ መራሕኩ። ብዘይካ ናታን፣ እቶም ክልተ የዕሩኽቲ ማቲ ማራ እዮም ዝቐርቡኒ ነይሮም። ማለተይ፣ ኣብ ዝሰርሓሉ መጺኦም ይሕግዙኒ፣ ጽቡቕ እውን የዕልሉንን የጻውቱንን። ኣብ ደገ ኣማስዮም ክመጹ እንከለዉ ኸኣ፣ ዝኾነ ነገር ሒዞምለይ ይመጹ። ልክዕ ከም ማቲ ሓወይ ኣዝዮም የኽብሩንን የቀባጥሩለይን ስለ ዝነበሩ፣ ጽቡቕ ገይረ እየ ዝቐርቦም ነይረ። ሓደ ግዜ ንደረር ኢለ ጸዊዐዮም እናተደረርና፣ ከም ኣመሎም ክኾልሱኒ ጀመሩ። ብፍላይ ኣሮን ኣብ ጎነይ ኮፍ ኢሉ ስለ ዝነበረ፣ "ሄሉ ሓፍተይ፣ ሎሚ ኢድኪ ከይትሰዲ፣ ባዕለይ እየ ዝኹልሰኪ" ብምባል እዩ ሓቒፉ ኣብ ርእሲ ርእሲ ዝኾልሰኒ ነይሩ። ሃንደበት ናብ ናታን ምስ ጠመትኩ ግን፣ ገጹ ከም ዝተቐየረ እየ ኣስተውዒለ። እንታይ ደኣ ኮይኑ ይኸውን ኢለ ብውሽጠይ እናተዛረብኩ ድማ ከይደንጎየ ብናህሪ ካብቲ ኮፍ ኢልዎ ዝነበረ ብድድ በለ። "ኢሂታ ናበይ ደኣ?" ብምባል በብሓደ ሓተትዎ። ብዘይ መልሲ ኢዱ ተሓጺቡ ኣብ መደቀሲኡ ኣትዩ ኣጽቀጠ። ገሪምዎም ነንሕድሕዶም ተጠማሚቶም ስቕ በሉ። እንታይ ኮይኑ ኢለ እንተሓተትክዎም ከኣ፣ "እንታይ እሞ ክንብል፣ ሓድሽ ባህሪኡ እዩ ሄላ ሓፍተይ" ኢሉ ማቲ ሓወይ መሊስለይ። "ደሓን ግደፍዎ፣ ናይት ክለብ ምስ ተባህለ ባዕሉ ክትንስእ እዩ" ብምባል ክለብ ክኸዱ ምዃኖምን ንሱ ኸኣ ክለብ ከም ዝፈቱን ሓደ ካብቶም ክልተ የዕሩኽ ማቲ ሓወይ ተዛረበ። ድራር ተላዒሉ ክዳኖም ቀያይሮም ናታን ንኺድ እኳ እንተበልዎ፣ ንሱ ግን ኣይከይድን እየ ኢሉ ኣቕበጾም። ንሳቶም እውን ናታን ኣይከይድን እሞ ንትረፍ እኳ ኣይበሉን፣ ኣይክንድንጉን ኢና ብምባል እዮም ቻው ኢሎምኒ ኸይዶም። ኣይንድንጉን ኢና ኢሎም እኳ እንተወጹ፣ ክለብ ከይዶም ከይወግሐ ከም ዘይመጹ ስለ ዝፈልጥ ግን፣ ሻሂ እናሰተኹ ኣብ ሳሎን ኮፍ ኢለ ፊልም ክርኢ ጀሚረ። ርእየ ኣምስየ እታ ፊልሚ ኣብ መፋርቕ ምስ በጽሐት ከኣ፣ ንናታን ደሃዩ ክገብር ነቲ ተዓጽዩ ዝነበረ ማዕጾ መደቀሲኡ ብህድኣት ኳሕኳሕኩ። ምኽፋት ምስ ደንጎየኒ ግን፣ ባዕለይ ማዕጾ ደፊአ ኣትየ። ጥንቅልዒት ደቂሱ ቁሊሕሊሕ ክብል እዩ ጸኒሕኒ። እናፈራሕኩ ድማ፣ "ናታን ሓወይ፣ ደሓን ዲኻ?" ብምባል ሓተትክዎ። ገጹ ኣሲሩ፣ "እንታይ እዩ ገዲስኪ? መን እዩ ከፍቂድልኪ ናብዚ መደቀሲየይ ኣቲኺ?" ምስ በለኒ ብቑጥዐ፣ ብዘይ ዘረባ ሰላሕ ኢለ መደቀሲኡ ገዲፈ፣ ናብታ ፍርቂ ዝገደፍኳ ፊልም ተመሊሰ ምርኣይ ቀጸልኩ። ድሕሪ ገለ ደቓይቕ ግን ናታን መደቀሲኡ ከፊቱ ናባይ ገጹ መጺኡ ኮፍ በለ። "ሄሉ" ብምባል ህድእ ኢሉ ጸዋዓኒ። ንመጀመርታ ግዜ እዩ ብህድኣት ዝጽውዓኒ ዘሎ። ኣቤት ድሕሪ ምባለይ ሪሞ ስሒበ ፊልም ደው ኣበልክዋ። "ሄሉ ሓፍተይ፣ ኣይትሓዝለይ፣ ከምኡ ክብል ኣይነበረንን" ኢሉ የዒንቱ ሰለምለም ኣበለ። ነታ "ኣይትሓዝለይ" ተጠንቂቑን ኳሓሒሉን የውጺእዋ። "ጸገም የለን" ብምባል መልሲ ምስ ሃብክዎ እውን ንዕኡ ክሰምዕ ደው ዘበልክዋ ፊልም ቀጸልክዋ። ንደቓይቕ ዝኣክል ከኣ ስቕ ሱቕ ተበሃሂልና። ሰሰሪቑ ይጥምተኒ ከም ዘሎ ኣነ እውን ብጎቦ ጎቦ ገይረ ይርእዮ ነይረ። ኣብ መወዳእትኡ ግን ናጽነት ክስምዓኒ ስለ ዘይከኣለ ኣብ ሳሎን ገዲፈዮ ንፋስ ክወስድ ኢለ ንደገ ወጽየ። ልዕሊ ክልተ ሰሙን ምሉእ ብሓንሳብ ተቐሚጥና ክንስና ቁጽሪ ሞባይል ኣይተቐያየርናን ነይርና። ብዘይ ብእኡ ኸኣ ኣጣምትኡ የፍርሓኒ ስለ ዝነበረ ዘድልየኒ ነገር እንተሎ ናብ ማቲ ሓወይ እንተዘይኮይኑ ኸኣ ናብቶም ክልተ የዕሩኽቲ እየ ዝድውል ነይረ። ኣብ ሳሎን ገዲፈ ንደገ ምስ ወጻኹ ግን ቁሩብ ጸኒሑ ቴሌፎን ተደወለኒ። መን ክብል ቅድሚ ምባለይ፣ "ሄሎ ሓፍተይ፣ ናታን እየ፣ በይነይ ኮይነ ጸሚኒ፣ ደሓር ከኣ ጠምየ ኣለኹ፣ ክትመጽኒ ዶ ትኽእሊ?" ብምባል እዩ ብትሕትና ሓቲቱኒ። ጽምዋስ ደለ ምኾነ፣ ጠምየ እናበለኒ ግን ስቕ ክብል ኣይደለኹን። ተመሊሰ ተኺለ ናብ ክሽነ ኸይደ። ኣወዓዕየ ምስ ጸዋዕክዎ እናበልዐ፣ "ጠምየ ስለ ዝበልኩኺ ዲኺ ወላስ ስለ ዝጸመወኒ ኢኺ መጺኽኒ?" ኢሉ ሕቶ ኣትርር ኣቢሉ ሓተተኒ። እቲ መንፈሱ ቁሩብ ፍኹስ ስለ ዝበለለይ መስለኒ ሓቂ እየ ተዛሪበ። "ስለ ዝጠመኻ እምበር ጽምዋ ደኣ ዘይብድልየትካ ዝመረጽካዮ" እዩ በልክዎ ፍሽኽ ተሓዊሰ። ንሱ እውን ዚኣመሉ ፍሽኽ ኢሉ ድሌተይ ከሓተተ ኢዱ ሰዲዱ ከኾልሰኒ ኣብ ኣፈይ የጸግዖ። ሃንደበት ስለ ዝኾነኒ ስንብድ ኢለ፣ "ኖ ኖ፣ ሕጂ ኣይበልዕን እየ" በልክዎ። ነታ ከኾልሰኒ ዝሓሰበ ኣቐሚጡ ሱቕ በለ። ከም ዝኾረየ ስለ ዝተረድኣኒ፣ "እንተመሲኡ ምግቢ ስለ ዘይበልዕ እየ፣ ብኻልእ ይትረዳእዮ። እንድሕር ደኣ ደስ ዘይበለካ ግን ደሓን፣ ሓንቲ ክኹልሰልካ" ምስ በልክዎ ኣኾለሰኒ። ዝኹለስክዎ ምስ ወሓጥክዎ ድማ፣ "ሄሉ ግን ኮነ ኢልኪ ዲኺ ወላስ ከይተረዳእኪ ኢኺ ከምዚ ትገብሪ ዘለኺ?" ኢሉ ሃንደበት ንጹር ዘይኮነ ሕቶ ሓተተኒ እሞ ዓይነይ ፍጥጥ ኣቢለ እንታይ በልክዎ ተገሪመ። "በቃ ብዘይፍላጥኪ እዩ ማለት እዩ፣ ደሓን ግደፍዮ" ኢሉ ንሕቶኡ ባዕሉ መለሶ። ቅጽል ኣቢሉ ድማ፣ "ዓንተወይ ግን ስለምንታይ ኣብ መንጎ ድራር ገዲፈኩም ተሲኤ ትፈልጢ?" ብምባል ደጊሙ ካልእ ሕቶ ሓተተኒ። ክግምት ስለ ዝተሸገርኩ "ኣይፈልጥን" ኢለ ኣሕጽር ኣቢለ መለስኩሉ። "ንምንታይ ከ ካብ የዕሩኽተይ ተሪፈ?" ብምባል ከኣ ቀዳማይ ሕቶ ከይመለስኩሉ ካልኣይ ሕቶ ደረበኒ። ሕጂ እውን ወላ ሓንቲ ኣፍልጦ ስለ ዘይብለይ መልሰይ እንድዒ እዩ ነይሩ። "በሊ ሓዚ ክነግረኪ" ኢሉ እንታይ ኮይኑ ኣብ መንጎ ድራር ከም ዝተንስአን ስለምንታይ ምስኣቶም ከም ዘይከደን ክነግረኒ ተዳለወ። ኣነ ኸኣ እዛነይ ጸልየ ክሰምዕ ድልውቲ ኾንኩ። "ሄሉ፣ እናተፈራረዩ ስለ ዝኹልሱኺ ጥራይ ደይኮንኩ ቐኒኤ፣ ኣሮን ስለ ዝሓቖፈኪ እየ። ንሱ ከይኣኸሎ ኸኣ ባዕለይ እየ ዘድረኪ፣ ኢድኪ ከይትንክፍያ ዶ ገለ ይብለኪ ነይሩ። ወላ እኳ ንዓኺ ምኹላሶም ሓድሽ እንተዘይኮነ፣ ኣሮን ሓቒፉኪ ምስ ረኣኹ ግን ናይ ብሓቂ እዩ ቅንኢ ተሰሚዑኒ እዩ ዝበለኒ።" ብልበይ እንታይ ዘቕንእ ኣለዎ ኢለ እናሓመኽዎ ድማ፣ "ኣይትምልስለይ እንዲኺ?" ኢሉ እዩ ዝሓተተኒ። እንታይ ኢለ ከም ዝምልስ ስለ ዝጠፍኣኒ ብድድ ኢለ ናብ ሳሎን ኣምራሕኩ። ደድሕረይ ስዒቡ ኣብ ፊተይ ኮፍ ብምባል፣ "መልሲ የብልክን መስለኒ፣ ንዓይ ከ ትሓትኒ ኣለኪ ድዩ?" ኢሉ ንኽሓቶ ዕድል ሃበኒ። መዓት ሕቶታት ውትፍ ውትፍ ኢሎምኒ። "ስለምንታይ ኢኻ ክትስሕቕ ክትጻወት ከም ዘይጸናሕካ፣ ኣነ እንተመጽየ ገጽካ ትጽወግ?" ብምባል ቀዳመይቲ ሕቶ ሓተትክዎ። ቅጽል ኣቢለ ኸኣ፣ "ኣሮን ሓቒፉ ስለ ዝኾለሰኒ ኸ ስለምንታይ ኢኻ ቀኒእካ?" ኢለ ሕቶይ ወዳእኩ። "ነታ ቀዳመይቲ ሕቶኺ ከምታ ንስኺ መልሲ ዝሰኣንክላ መልሲ ስኢነላ ኣለኹ፣ ነታ ካልኣይቲ ግን ወላ ኣይትእመንኒ ተሳዒረ ኣለኹ" ብምባል ፍሽኽ በለ። ግዲ ዝበዝሐ ግዜ ይጽወገለይ ኮይኑ፣ እታ ናይ በቃቓት ፍሽኽትኡ ኣዝየ እየ ፈትየያ። "ፍሽኽታ የጽብቐልካ" እዩ በልክዎ፣ ምንኣደይ ቁሩብ እናሰከፈኒ። ንሱ እውን፣ "ኣለኹ እንዶ ንስኺ ኩሉ ዘጸብቐልኪ" ኢሉ ናእዳይ ብናእዳ መለሶ። እታ ተሳዒረ ኣለኹ ትብል ዘረብኡ ግን ብብዙሕ እናሸረፍኩ ነዊሐ ሱቕ ኢለ። ልዋም ለይቲ ኢሉኒ ኸኣ ናብ መደቀሲኡ ኣተወ። ኣነ እውን ኣብ መደቀሲየ ኣትየ ድቃስ ክሳብ ዝመጸኒ መጽሓፍ ከንብብ ጀመርኩ። ናይ ጽሑፍ መልእኽቲ ከም ዝመጸኒ ሞባይለይ ብድምጻ ምስ ሓበረትኒ ኸኣ መጽሓፈይ ዓጺፈ ቴሌፎነይ ከፈትኩ። "ደቅስ እባ" ትብል መልእኽቲ ናታን ኮይና እያ ጸኒሓ። "ደቂሰ እንድየ ጸኒሐ፣ መልእኽትኻ ኣበራቢራትኒ" ምስ በልክዎ ብሓሶት፣ ምሳኺ ገዛ ምትራፈይ ኣይጸላእክዎን። ዓደይ ክሳብ ዝምለስ ምስ የዕሩኽተይ ዝዘናጋዕ ኮይኑ ይስምዓኒ የለን በለኒ። "ነቲ ምዝንጋዕ ጸሊእካዮ እንተቐኒኻ እምበር፣ ኣብዚኣ ተሪፍካ ደኣ እንታይ ረኺብካ ወሪድካ?" ብምባል ኣብ ገዛ ብምትራፉ ዝኸሰቦ ከም ዘየለ ነገርክዎ። "ደሓን ሄሉ ጽብቕቲ፣ ምሳኺ ብሒትካ ምዕላል እውን ንባዕሉ እኹልን ትሩፍን መኽሰብ እዩ" በለኒ። ብልበይ ሎቕማጽ ኢለዮ ስቕ በልኩ። እቲ ምንታይሲ ዕዋላ እዩ፣ ልብኻ ሓልው ስለ ዝተባሃልኩ ንዘረብኡ ኣይኣመንክዎን። መቸም ብሩኽ ለይቲ ኢለዮ ደቂሰ። ንግሆ ምስ ተሳእኩ በዓል ማቲ ሓወይ ኣይመጹን ሓዲሮም። ሓንሳብ ሓንሳብ ክለብ ኢሎም ኣብ ዝወጽሉ ብኡ ኣቢሎም ስለ ዝድቅሱ ድሕሪ ፋዱስ ገለ እዮም ዝመጹ ነይሮም። ክሳብ ዝመጹ ድማ ቁርሲ ኣዳልየ ንናታን ኣተሳእክዎ። "ከመይ ሓዲርካ?" ብምባል ሰላም ኢለ መልሱ እናተጸበኹ ከይመለሰለይ ነዊሕ ስቕ ኢሉ። ኣይሰምዓንን ከይብል ኣብ ቀረባ ርሕቀት ኮይነ እየ ሰላም ኢለዮ። ኣብ ሓንቲ መዓልቲ ኮራይ ምዃኑ ኣስተውዒለ። ከም ቆልዓ ኩሪፍ ኩሪፍ እዩ ዝብል። ሕጂ ኸ እንታይ ኮይኑ ይኸውን ኢለ ብልበይ እናሓሰብኩ፣ "ሄሉየ፣ ይቕሬታ፣ ምስማዕ እኮ ሰሚዐኪ እየ፣ ግን ከኣ ይሓስብ ስለ ዝነበርኩ ኣስጊለ" ብምባል ከም ዘይኮረየ ኣረጋጊጽለይ። ቁርሲ ቆሪስና ቡን ቀራሪበ ሻሕሻሕ ከብል ምስ ጀመርኩ፣ ኣብ ሳሎን ኮፍ ይብል ከም ዘይነበረ ኩርሲ ሒዙ ኣብ ጥቓይ ኮፍ ብምባል፣ "እንተሪሒቐክስ ከይትደኽሚ ኢለ እየ" ኢሉ ከይሓተትክዎ ኣብ ጥቓይ ኮፍ መበሊኡ ምኽንያት ነጊርኒ። ሓቂ ይሓይሽ ብዙሕ ተዛሪቡ ዘዛረብ ዓይነት ወዲ ኣይኮነን፣ ግን ከኣ እተን ዝዛረበን ውሑዳትን ጥዑማትን እየን። ቡን ተሰትዩ ምሳሕ ምስ ተሰርሐ በዓል ማቲ ሓወይ ምስ ድኻሞም መጺኦም። ናይ ኣጋጣሚ ክልቴና ኣብ ሳሎን ኮፍ ኢልና ክነዕልል ስለ ዝጸናሕናዮም ኣርእስቲ ኣይሰኣኑን። "ኣታ ቀጣፊ እንታይ ትብል ኣለኻ?" ብምባል ኣሮን እዩ ጀሚሩሎም። ተተቐባቢሎም ከኣ ማትን እቲ ሳልሳዮምን ቀጸሉ። ሕማቕን ጽቡቕን ኣይመለሰሎምን፣ ፍሽኽ ጥራይ ኢሉ እዩ ስቕ ኢሉ። ካብቲ ንሳቶም ዝብልዎ ተበጊሰ ባህሪኡ ከጽንዕ ኣይተሸገርኩን። ዓዋላን ዘዋርን ምዃኑ ቀልጢፈ እየ ተረዲኤ። ናታን ከም ቃሉ ንምዝንጋዕ ኢሉ ምስኣቶም ምውጻእ ገዲፍዎ ኣብ መኻንዩ ይተርፍ እሞ ምሳይ ከኣ ክዕልል ይውዕል። ናታን ኣብ ገዛ ምውዓል ምስ ኣዘውተረ ግን ማታ ሓወይ ክቐስን ኣይከኣለን። ደጋጊሙ ዝጀመርናዮ ነገር ከይህሉ እዩ ሓቲትኒ። ወላ ሓንቲ ከም ዘይጀመርና ምስ መሓልኩሉ ግን እቲ ምሽቓል ገዲፍዎ፣ ግን ከኣ ክጥንቀቕ ከም ዘለኒ እዩ ሓቢርኒ። ሓደ ምሸት ከም ልማድና ተኣኪብና ቡን እናሰተና ሙሉእ ምሸት ክነዕልል ኣምሲና። ምኻዶም ናብ ምእካሉ ገጹ ስለ ዝነበረ እውን ካብተን ናይ መወዳእታ መዓልታት ሓንቲ እያ ነይራ። ኩላትና እናዕለልና ግን ናታን ብጽሑፍ ቢዚ ገይርኒ። ዕላሉን ኣጣምትኡን ኣብታ ምሸት እቲኣ ተፈልዩኒ። ተደሪርና መደቀሲና ምስ ሓዝና ኸኣ ከምዛ ክጽበ ዘምሰየ ክጽሕፈለይ ጀሚሩ። ሄሉየ ዓርኪ ኣለኪ ድዩ ኢሉ ሃንደበት እዩ ድበሎ ሓቲትኒ። እንታይ ይሓይሽ ሓቂ ዶ ክነግሮ ወይስ ኣለኒ ኢለ ክሕሱ ብምባል ቁሩብ ምስ ነብሰይ ድሕሪ ምልዛብ ግን የብለይን ኢለ ሓቂ ነጊረዮ። ኡፍ ተመስገን ናይ ኩሉ ግዜ ጸሎተይ ወናኒ ከይህልዋ እዩ ነይሩ በለኒ። ኣይተረድኣንን ኢለ ክረድኣኒ ምስ ሓተትኩ ኸኣ ሄሉ ብኹሉ ነገርኪ ስዒርክኒ ኣለኺ፣ ብፍላይ እታ ከም ኣደ ትኾንያ ነገር ማራ እያ ትስሕበኒ ብምባል ኣፍቂርኒ ከም ዘሎ ደጊሙ ምስ ነገረኒ ኸኣ ብልበይ ንኻልእካ በሎ ሳላ የዕሩኽትካስ ለቢመ ኢለ ከይመለስኩሉ ስቕ በልኩ። መልሲ ምስ ደንጎኽዎ ኸኣ ስቕ መበልየይ ተረዲእዎ ይመስለኒ። እወ ክሳብ ትማሊ ይዘውር የዳናግር ነይረ እየ። ሕጂ ግን ናይ ብሓቂ ተሳዒረ እየ። ጓል ከም ዝተሳእነት ናብ ሓፍቲ ዓርከይ መጽየ ከበላሹ ዘይሕሰብ እዩ። ስለዚ ተረድእኒ ሕሰብሉ ኸኣ ብምባል ናይ ብሓቂ ከም ዝፈተወኒ ክናዘዝ ጀመረ። በብቑሩብ ክኣምኖ ጀሚረ። ኣብ መንጎ ኸኣ ይጠራጠር። ንዓይስ ከምተን ካልኦት የታልለኒ እንተሃለወ ከይብል። መልእኽቱ ከም ዘንበብክዎ ምስ ረኣየ ብሩኽ ለይቲ ጽባሕ ግድን መልሲ ክጽበየ ኢሉ ውድእ ውድእ ኣበሎ። ኩሉ ሃንደበት ኮይኑኒ ድንግርግር ኢሉኒ እኳ እንተነበረ እቲ ፍጻመ ግን ኣይጸላእክዎን። ኣብ ከምዚ ስምዒት እንከለኹ ሓንቲ ነገር እያ ትዝ ኢላትኒ። በዓል ማታ ሓወይ መዓስ እዩ ክበልየልካ ኢሎም ክሓትዎ እንከለዉ እታ ናተይ ምልኣተይ ምስ ረኸብኩ ክብሎም ብተደጋጋሚ ይሰምዕ ነይረ። ግን ከኣ እታ ምልኣቱ ኣነ እየ ክብል ኣይደፈርኩን። መቸም ክሳብ ዝኸዱ ከምቲ ዝሓተተኒ ግዜ ሂበዮ። ቀጻሊ ክንዛወርን ሻሂ ክንሰትን ጀሚርና። ብብዙሕ ነገር ምስ ከይደቀስኩ ዝሓልሞ ዓይነት ወዲ ተመሳሲልኒ። ፍቕሪ ከጀመርና ሓደ ኣፍቃሪ ንዘፍቅራ ክገብረላ ዝግብኦ ነገራት ብጋህዲ ክገብረለይ ጀሚሩ። ዝግባእ ክብሪ ይህበኒ። ክዛረብ እንከለኹ ጽን ኢሉ ይሰምዓኒ። በቃ ኩሉ ነገሩ ፈትየዮ። ብፍላይ ሓደ ምሸት ክንዛወር ኣምሲና ገዛ ምስ ኣተና፣ ኣንታ ናታን ሓወይ እዚ ኩሉ ኣለማሚድኩምሲ ሕጂ ከተጸምዉኒ ኢኹም ኢለ ምስ ተዛረብክዎ ብዘይ ዘረባ ኣብ ጥቓይ ቀሪቡ ኢደይ ስሒቡ ኣብ ኣፍ ልቡ ኣልገባ። ብቋንቋ የዒንቱ ጽቡቕ ጌርኪ ስምዕዮ ኢሉኒ። ቀጺሉ እውን ህርመት ልበይ ከምዛ ዝሰማዕክያ እያ። ልበይ ብሂጋትኪ ምልኣተይ ምስ በለኒ ልበይ ብሓጎስ ዘሊላ። ብፍላይ እታ ምልኣተይ ትብል ቃል ገለ እያ ዘሪኣትለይ። ንፍቕሪ ሓራይ ምስ በልክዎ ኸኣ ዓዶም ተመሊሶም። ሓቂ ሓይሽ ምስ ከዱ ጽምዋ ክስምዓኒ ጀሚሩ ነይሩ። ሳላ ናታነይ ምሸት ምሸት ደዊሉ የዕልለኒ ስለ ዝነበረ ጽምዋይ ተናጊፉ እዩ። ዝድውለለይ ሰዓት ፍልጥቲ ስለ ዝኾነት ስርሐይ ወዲኤ ኮፍ ኢለ እየ ነታ ደወሉ ዝጽበ ነይረ። ብዕላል ዕላል ዳርጋ ንኹሉ በጺሕናዮ ኢና። ሓደ መዓልቲ ብዛዕባ ኣፍቃሪየይ ከመይ ከም ዝነበረ ሓቲትኒ ምስ ነገርክዎ፣ ኣነ እውን ብዛዕባ ኣፍቃሪቱ ከመይ ከም ዝነበረ ክነግረኒ ተወኪሰዮ። ኣብ ስምዒት ኣእትዩ ብዛዕባኣ ከዕልለኒ ጀሚሩ። ህያበይ ደኣ ፍልይቲ እያ፣ ከይሓቖፍክዋ ፍጹም ክትድቅስ ኣይትኽእልን። ኣነ ገዛ ቅድሚ ምምጸይ ምግቢ ትበሃል ኣይትለክፍን ብምባል ኣብ መንጎ ሰሓቕ ስዒርዎ ፍሽኽ በለ። ኣነ ኸኣ ከይተረድኣኒ ቀኒኤ ኮርየ ዓይነይ ንብዓት መሊኡ። ምልኣተይ ትነብዒ ዲኺ ዘለኺ ብምባል ሰሓቕ ኪርኪር በለ። ከም ዝጥምቶ ገይሩ ኸኣ ኣደንጊጸዮ ሓሶት ምዃኑ ነጊሩ ይቕረይታ ሓቲትኒ። ኩሉን ዝገብሮን ዝብሎን ነገራት ከምቲ ኣነ ዝፈትዎ ወዲ እዩ እናተረድኣኒ ኣብ ልበይ ዓቢ ቦታ ሒዙ። ወላ እኳ መዓልታዊ ንደዋወል እምበር ክሳብ ካብ ስራሕ ተመሊሱ ተረጋጊኡ ዝድውለለይ ክትርሕቀኒ ጀሚራ። ከምዛ ቆልዓ ንፍቕ ኣቢለ እየ ዝውዕል። ሓደ መዓልቲ ሃረር ኢለ ክጽበዮ ውዒለ ምስ ደወለለይ ኮርየ ተቐቢለዮ። ምልኣተይ እንታይ ደኣ ኮሪኺ ኢሉ ብህድኣት ሓተተኒ። መኾርየይ ስለ ዘይተረድኣኒ እንድዒ ብምባል ብኣርባዕቲኡ መኣዝን ምዕጉርተይ ንብዓት ጀበብ ጀበብ ኣበልኩ። ናፊቐ ከም ዝወዓልኩ ተረዲእዎ ብዙሕ ኣቀባጢሩ ኣረጋጊእኒ። ብኸምዚ ንሓደ ዓመት ይኸውን ምስ ተጓዓዝና፣ ምልኣተይ እቲ ዝግበር ክንገብር ስድራ ክንነግሮም ኣለና ብምባል እዩ ክንምርዖ ሓሳብ ኣቕሪቡ። ኣነ እውን ድላየይ ንሱ ስለ ዝነበረ ምስ ሓሳቡ ተሰማሚዐ። ቅድም ናብ ስድራ ምብጻሕ ግን ንማቲ ሓወይ ኢና ነጊርናዮ። ማቲ ሓወይ ግን ክጽለል እዩ ደልዩ። ንፍቕራዊ ዝምድናና ፍጹም ክቕበሎ ኣይከኣለን። ኣቲ እዚ እኮ ክንደይ ዘደናገረ እኮ እዩ። ወላ ደኣ ዓርከይ ይኹን እምበር ሰብኣይ ሓፍተይ ክኸውን ኣየፍቅደሉን እየ። ክንደይ ግዜ ተቐየረ ኢልናዮ ዘቕበጸና እኮ እዩ። እምበኣር ንዓኺ ስለ ዝሓዘ እዩ ዝተቐየረ መሲሉ ኣካይድኡ ኣመሓይሹ ዘሎ። ግን ከኣ እዚ ክትፈልጢ ተቐይሩ ኣይቅየርን እዩ። ምስዚ ክትምርዓዊ ከይትሓስብዮ ብምባል እዩ ኩሉ ናታን ዝገበሮ ሕማቕ ነገራት ነጊርኒ። ምስ ማቲ እውን ተባኢሶም ዝነበሮም ዕርክነት እውን ተበቲኹ። ማቲ ሓወይ ንስድራ ምስ ነገሮም እውን ስድራይ ፍጹም ክቕበልዎ ኣይከኣሉን። ኣነ እውን ስድራይን ሓወይን ሰሚዐ ክርሕቆ ፈቲነ ነይረ። ፍቕሪ ናታን ግን ከም ብርቱዕ ዘይሓዊ ሕማም ኣሳቐየኒ። ናታን እውን በጃኺ ተቐይረ እየ፣ ኩሉ ገዲፈዮ እየ፣ መንእሰይ ኮይነ ይጋገ ነይረ እየ። ሕጂ ግን እቲ ናይ ቀደም ናታን ንዓኺ ምስ ረኸብኩ ቀቲለ ጉሒፈዮ እየ፣ ፍጹም ናብ ዝነበርኮ ህይወት ኣይክምለስን እየ እናበለ እዩ ዝልምነኒ ነይሩ። ምውሳን ምስ ኣበኽዎ እውን ንዓይ ከይነገረ ናብ ኣፍሪቃ መጺእኒ። ምስ ረኣኽዎ ክቋጻጸሮ ኣይከኣልኩን። ጥምጥም ኢለ እየ ተሓቒፈዮ። ኣብ ሕቕፉ ምስ ኮንኩ ከኣ ተቢዐ። ንስድራይን ሓወይን ንናታን ከም ዘፍቅሮን ካብኡ ክፍለ ከም ዘይክእልን እየ ነጊረዮም። ዘረባና ምስማዕ ካብ ኣበኺ ድላይኪ ግበሪ ኢሎምኒ። ምስ ናታን ከኣ ተመርዒና። ድሕሪ መርዓና ናብቲ ናይ ቀደም ዕውልንኡ ከይምለስ ቁሩብ ፍርሒ ነይሩኒ እዩ። ናብቲ ናይ ቀደም ህይወቱ እንተተመሊሱ እኮ ስድራይን ሓወይን ኢልናኪ ነይርና ክብሉኒ እዮም እናበልኩ ወትሩ ምስ ተሰከፍኩ እየ ነይረ። ፈጣሪ ግርህናይን ቅንዕቲ ልበይን ርእይለይ፣ ግን ናታን ከም ቃሉ ካልእ ሰብ እዩ ኮይኑ። ልክዕ ከምቲ ኣነ ዝብህጎ ሰብ፣ ከምቲ ስድራይ ዝደልይዎ ሰብኣይ ኮይኑለይ። ምስ ግዜ ምስ ማቲ ሓወይ እውን ተዓሪቖም ዕርክነቶም ቀጺሎሞ። ምስ ስድራይ እውን ከምኡ ጽቡቕ ዝምድና መስሪቶም። ሕጂ ኸኣ ማቲ ሓወይ ንናታን ሰብኣየይ፣ "ኣታ ዕዋላ፣ ስድራ ምልእቲ እኮ ኢኻ ኣርጊጽካና" ኢሉ እዩ ዝላገጸሉ ዘሎ። ብኸምዚ ኸኣ ዕዋላ ብምፍቃረይ ኣይተጠዓስኩን። ዝነበረኒ ፍርሕን ሻኹለትን እውን ወጺለይ። ልበይ ኣውዲቐ ሓዳረይ ክገብር ጀሚረ። ተፈጸመ። ክቡራት ቤተሰብ፣ ንሎሚ ዝተዳለወ ሓጺር ዛንታ ነዚ ይመስል ነይሩ። በዚ ዛንታ ተዘናጊዕኩምን ተማሂርኩምን ክትኮኑ በዓል ምሉእ ተስፋ እየ። ክሳብ መወዳእታ ዛንታ ምሳይ ሓቢርኩም ብምጽናሕኩም ካብ ልቢ የመስግን። ክሳብ ብኻልእ ቪድዮ ዝምለሰኩም፣ ሰላም።